ልቢ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ከይተፈለጠ ዓው ስለ ዝበለት፣ ድምጻ ኣዲኣን ኩራራን ከይሰምዕዎ ተሰኪፉ፣ ብሃንደበት ገዲፍዋ ናብቲ ኣብ መንጽሩ ዝነበረ ዓይኒ ምድሪ ኣተወ ወዲ ረዛን። ሳሮን እውን ብድሕሪኡ ብቐጥታ ናብ መደቀሲኣ ኣትያ፣ እግራ ኣብ ዓራት ጠልጠል ኣቢላ ብሕቖኣ ተጋደመት። ወዲ ረዛን ከኣ ካብ ተግቢጥ ማለት ዓይኒ ምድሪ ወጺኡ፣ ከምዛ ምንም ዘይገበረ ሰላሕ ኢሉ ናብ በዓል ኩራራ ተመልሰ። ሳሮን ግን ረስና ዝሒሉ ናብ ንቡር ክሳዕ እትምለስ ኣብ ዓራታ ተጋደመት። ሳሮን ቁሩብ ስለ ዝደንጎየት ከኣ ኣዲኣ፣ "እዋእ፣ ሳሮን ጓለይ ደኣ ናበይ ድያ ኸይዳ?" ብምባል ናብ ወዲ ረዛን ጠመተት። "ሽቓቕ ምስ ኣርኣየትኒ ደኣ ኣይተመልሰትን ድያ? ናበይ ከይዳ ደኣ?" በለ ወዲ ረዛን ሽዑ ከም ሕፍር ኢሉ። ኣዲኣ ደሃይ ጓላ ክትገብር ናብ መደቀሲ ጓላ ከደት። ኣብ ዓራት ተጋዲማ መልታሓ ማለት ምዕጉርታ በርበረ መሲሉ፣ መላጉም ካምቻኣ ተፈቲሑ፣ ኣፍ ልባ ጋህ ኢሉ፣ ኣብ ዓራት ብሕቖኣ ተጋዲማ ምስ ጸንሓታ ኸኣ፣ ወላዲታ ብቐጥታ ስለ ዝተረድኣ ፍሽኽ ኢላ። "ንዒ በሊ፣ ቡን ወሪዳ ንጽበየኪ ኣለና ሳሮነይ" ኢላታ ግምጥል በለት። ልቢ ወለድ ዛንታ ወዲ ረዛን መበል 112 ክፋል። ኩራራ መስተ ስለ ዘብዝሐ፣ ዘረባ እውን ኣብዝሐ። ነዚ ዘስተውዓለ ወዲ ረዛን ቅድሚ ምብልሻዉ ሒዝዎ ክኸይድ ደለየ። ቡን ኣብ በረካ በጺሓ ክሳዕ ትለዓል ድማ ተሃወኸ። ሳሮን እውን ካብ ዓራታ ተንሲኣ ሰላሕ ኢላ መጺኣ ኣብ ጎኒ ወዲ ረዛን ኮፍ ኢላ ቡና ክትሰቲ ጀመረት። ኩራራ መስተ ብዘይ ዕረፍቲ ስለ ዝቐጸለ ኸኣ ወዲ ረዛን እምብዛ ተሰከፈ። በብዓይነቱ ዕላላት ኣምጺኡ የስሕቐን ስለ ዝነበረ እውን ሕማቕ ዘረባ ከይዛረብ እምብዛ ሳፈገ፣ ማለት ተጨነቐ። ከምኡ እውን ፈርሀን ተሰከፈን ወዲ ረዛን። እታ ነቲ ሽኮራዊ ኣልኮላዊ መስተ በሊስ ትሰቲ ዝነበረ ሳሮን እውን መስተኣ ኣብ ርእሳ ደይቡ ክሰርሕ ስለ ዝጀመረ፣ ኢድ ወዲ ረዛን ጨቢጣ እናደረዘት ብዕላል ኩራራ ካዕካዕ ኢላ ክትስሕቕ ጀመረት። "ሓደ ፈረስ ጠፊእዎ ምስ ዓርኩ ድልይ ውዒሉ ዝሰኣኖ ሰብኣይሲ፣ ተመስገን ፈጣሪ እናበለ ንኣምላኽ ከመስግን ዓርኩ ምስ ረኣዮስ ማራ ተገሪሙ። ህዋእ፣ ኣታ ፈረስካ ጠፊኡስ ተመስገን ፈጣሪ ትብል ኣለኻ? ፈረስካ ምጥፍኡ የሐጉሰካ ድዩ?" ይብሎ ኣሎ ገሪምዎስ፣ እንታይ ኢሉ ድዩ መሊስሉ መሲልኩም? ብምባል ናብ ሰለስቲኦም ምስ ጠመተ ኩራራ፣ "እንታይ ኢልዎ?" በለቶ ኣደ ሳሮን ቅልጥፍ ኢላ። "ህዋእ፣ ኣታ ዓርከይ፣ ተወጢሐዮ ነይረ ተዝኸውንኮ ምስኡ ጠፊኤ ምሃለኹ ነይረ። በዚ ድማ እየ ንኣምላኸይ ዘመስግኖ ዘለኹ ኢልዎ እብለክን።" ብምባል ሰሓቐ። ኩራራ፣ ሓንቲ ኩሉ ግዜ ክትወጽእ ከላ ስእሊ ሰብኣያ ኣብ ቦርሳኣ ትማልኣ ዝነበረት ሰበይቲ ኸኣ ነይራ። ነዚ ዘስተውዓለ ሰብኣያ ብተግባራታ ይግረም ስለ ዝነበረ ኸኣ፣ ሓደ መዓልቲ ከም ኣመላ ስእሊ ሰብኣያ ኣልዒላ ኣብ ቦርሳኣ ከተእቱ ምስ ረኣያ፣ ሕቑፍ ኣቢሉ ብምሓዝ፣ "ህዋእ፣ ኣቲ ጽብቕተይ፣ ንምንታይ ኢኺ ኩሉ ግዜ ክትወጽኢ ከለኽስ ስእለይ ትማልኢ?" ብምባል ይሓታ ኣሎስ፣ "ህዋእ፣ ሽግር ከጋጥመኒ ከሎ ንስእልኻ ርእየ ዝጸናናዕ፣ ነዚ ኢለ ድማ ኩሉ ግዜ ዝማልኦ" ትብሎ እሞ፣ "ህዋእ፣ ክሳዕ ክንድኡ ድየ ዘሐብነክን ካብ ሽግር ዝከላኸለልክን ማለት ድዩ?" ክብል ተገሪሙ ሓተታ። ንሳኸ እንታይ ዳ ኢላቶ መሲልኩም? ብምባል እንደገና ኩራራ ነተን ብመስተ ኣዝየን ዝቐይሓ ኣዒንቱ ኣፍጢጡ ናብተን ትኩር ኢለን ዝጥምትኦ ዝነበራ ኣደን ጓልን ከምኡ እውን ናብታ ቡን ተፍልሕ ዝነበረት ጎርዞን ጠመተ። ኣዒንቱ በርበረ መሲሉ ስለ ዝቐይሐ ኸኣ ምስ ጽልሙ ኣሰንባዲ ነበረ። በዚ ድማ ሳሮን ጥምት ምስ ኣበለቶ ፈሪሃ ርእሳ ደፍአት። ኩራራ ዘረብኡ ብምቕጻል፣ "ኖ፣ ኖ፣ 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 ኖ። ሽግር ከጋጥመኒ ከሎ ስእልኻ ተርእየስ ካብዚ ዝዓቢ ክፉእ ሽግር የለን ኢለ ስለ ዝጸናናዕ እምበር ኣይትብሎ?" በለን ኩራራ ደጊሙ እናሰሓቐ። ንሳተን እውን ብዛዕባ ነብሱ ዘዕልል ዘሎ ኮይኑ ስለ ዝተሰምዐን ንኹራራ እናረኣያ ካዕካዕ ኢለን ሰሓቓ። "እሞ እንከይድ በላ" ብምባል ወዲ ረዛን ሽዑ ብሃንደበት ብድድ ምስ በለ፣ እዋ፣ ኣታ ማቲ ሓወይ፣ ጽቡቕ ምሽ ነዕልል ኣለና። በጃኻ ሓንሳብ ጽንሑ። በለቶ ናብ ኣፉ ውትፍ ኢላ ሳሮን። "ኖ፣ ኖ፣ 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 ሳሮን ሓፍተይ፣ ሕጅስ ክንከይድ ኣኽለና። ነዊሕ ኣዕሊልና እኮ ኢና።" ምስ በላ ኸኣ ናብ ኣዲኣ ጠመተት እሞ ወላዲታ ብቕጽበት ብድድ ኢላ፣ ሕራይ ማቲ ወደይ ክትከዱ ኢኹም። ሓንሳእ በሉ ጽንሑ፣ ዝግብጃና መዕጸዊ ክንገብረሉ። ኢላቶም ብቐጥታ ናብ ክሽነ ገጻ ከደት። "ዋእ፣ ኣቲ ሳሮን፣ ሕጂ ኸ እንታይ ኢኻ ተምጽእ? በቃ ማራ ጸጊብና ኢና። ሕጂ ዝኾነ ይኹን ነገር ኣይንውስኽን ኢና።" በላ ወዲ ረዛን እንታይ ዝኸውን መዕጸዊ ኢሉ ግር ስለ ዝበሎ ናብታ ሓቒፋቶ ዝነበረት ሳሮን እናጠመተ። ኩራራ ግን ገና ኮፍ ኢሉ ነተን ኣብ ብርጭቆ ዝተረፋ ዊስኪ ይጸናቐቕ ነበረ። ሓንሳእ እሞ ኮፍ በል ማቴዎስ ወደይ፣ መጻእኩ። ኢላ ኣደ ሳሮን ናብ ክሽነ ገጻ ምስ ከደት ከኣ፣ እታ መፍልሒት ቡን እውን ኣቑሑት ቡን ሒዛ ደድሕሪኣ ወጸት እሞ፣ ሳሮን ሽዑ ናብቲ ብየማናይ ወገን ወዲ ረዛን ኮፍ ኢሉ ዝነበረ ኩራራ ክሳዳ ጠውያ ጠመተት እሞ፣ ብመስተ ሕምብልል ኢሉ ስለ ዝነበረ ከም ዘየስተውዓለላ ብምግማት፣ ብእኡ ከይተገደሰት ነታ ሓቒፋታ ዝነበረት ብርኒ ማለት ድሙ ደርብያ ንወዲ ረዛን ሓቒፋ ክትስዕሞ ጀመረት። ወዲ ረዛን ትም ስለ ዝበለላ ኸኣ፣ ሳሮን ኣብ ልዕሊኡ ተሰቒላ እናሰዓመት ኣብቲ ሳሎን ፈፈው ኣበለቶ። እታ ኣይስክሬም ኣብ ንኣሽቱ ሸሓኒ ምስ ምድማሑ ማለት ማንኮ ሒዛ ናብ ሳሎን ዝመጸት ኣድያም ሽዑ፣ ሳሮንን ወዲ ረዛንን ክሰዓዓሙ ምስ ረኣየቶም፣ ኣይስክሬማ ሒዛ ብቐጥታ ናብ ክሽነኣ ተመልሰት። ንእግረ መገዳ ኸኣ ነታ ዝተረፈ ኣቑሑት ቡን ከተላዕል ካብ ክሽነ ናብ ሳሎን ትምለስ ዝነበረት ሰራሕተኛ፣ ደሓን ኣብኡ ይጽናሓልኪ፣ ደሓር ተልዕልዮ ዋላ። ንዒ ሕጂ ኣብዚ ክሽነ ዘሎ ኣቑሑት ሓጻጽብዮ። ብምባል ናብ ክሽነ ሒዛታ ተመልሰት። ኣቲ ሳሮን፣ ማማ ኣድያም መጽያ በጃኺ ግደፍኒ። በላ ወዲ ረዛን ካብኣ ክለቅቕ እናተቓለሰ። እሞ ሓንሳብ ናብቲ መደቀሲየይ ንኺድ ኣታ ማቲ ሓወይ። በለቶ ሳሮን ሽዑ ብኽልቲኤን መዓጓጉርቱ ሒዛ ኣብ ከንፈሩ እናሰዓመት። ኣዒንታ ቀይሑ መስተ ዳርጋ ኣሰኒፍዋ ስለ ዝነበረ ሰለምለም በለት። ወዲ ረዛን ንኻልኣይ ግዜ ክነጽጋ ኸበዶ። ድሌቱን ፍቓዱን ንፍቕራ ንምግላጽ ክመስል ከኣ ብኽልተ ኢዱ ሓቒፉ ላዕለዋይን ታሕተዋይን ከናፍራ ምስ መልሓሳ እናቐያየረ ብምስዓም ኣብ ውሑድ ደቓይቕ ልባ ከም ተጥፍእ ገበራ። ኩራራ እውን በቲ ሳሮን ተስምዖ ዝነበረት ህዉጽ ድምጺ እህታ ተበራቢሩ ትኩር ኢሉ ክጥምቶም ጀመረ። እቲ ብጎቦ ዓይኑ ዘስተብሃለሉ ወዲ ረዛን ሽዑ ዓይኑ ጸቒጡ ብምልክት ተንስእ በሎ። ኩራራ ሳሎን ተደጊፉ ደው ምስ በለ ኸኣ፣ "እየ ኩራራ ዓርከይ፣ ክንከይድ?" ኢሉ ንሱ እውን ካብ ሕቑፊ ሳሮን ወጺኡ ብድድ በለ። እታ ብፍቕሪ ኣብ ውሽጢ ኤልዳ ማለት ገነት ኤደን ዝነበረት ሳሮን እውን ከይፈተወት ተበራቢራ ብኾፋ ክሳዳ ጠውያ ናብ ኩራራ ጠመተት። ውይ ኣነ። ኢላ ርእሳ ምስ ደፈአት ከኣ፣ "ሳሮን፣ ተስእባ ፋንውና" በላ ወዲ ረዛን ብኢዳ ሒዙ። እታ ብማዕዶ ትከታተሎም ዝነበረት ኣዲኣ እውን ሽዑ ብጉያ መጽያ፣ "ዶንጌኩም ዶ? ኣይዚ ኣይስክሪም እንድዩ ትሮቦ በሪዱ ምውጻእ ኣብዩኒ ጸኒሑ። ሓዝ ማቴዎስ ወደይ" ኢላ ነቲ ሰለስተ ንኣሽቱ ኩባያ ምስ ጭልፍኡ ሒዙ ዝነበረ ሸሓኒ ናብ ቅድሚኡ ኣቕረበትሉ። ወዲ ረዛን ከይፈተወ ሓንቲ ኩባያን ማንካን ኣልዓለ። ሳሮን እውን ሓንቲ ኣልዓለት። ኩራራ ግን፣ "በቃ ደሓን፣ ኣነስ ክሰቲ ሕሸኒ፣ ሂቅ" ብምባል ነታ ሰሲሕቡ ከንቆርቁራ ዝወዓለ ጥርሙዝ ዊስኪ ኣልዒሉ ኣብ ብርጭቆኡ ክቐድሕ ምስ ከፈታ፣ "ግደፍ ኩራራ ዓርከይ ኣይትቕዳሕ፣ ክንከይድ ኢና" ብምባል ነታ ጥርሙዝ ዊስኪ ኣሕደጎ ወዲ ረዛን። "እዋእ፣ ግደፎ ይስተ ኣታ ማቴዎስ ወደይ" ኢላ ኣደ ሳሮን ካብ ኢዱ መንጢላ ንኹራራ ባዕላ ቀድሓትሉ። ሳሮን እውን ካብ ኣይስክሬማ ንወዲ ረዛን ከተኾልሶ ጀመረት። ንሱ እውን ከኾልሳ እናተጸበየት ግን መልሲ ሰኣነት እሞ ደጊማ ኣኾለሰቶ። ወዲ ረዛን ብኹራራ ተሻቒሉ ስለ ዝነበረ ኸኣ ንሳሮን ፍጹም ኣየስተውዓለላን። "ዘይትሓድሩ ማቴዎስ ወደይ፣ እኹል መደቀሲ ስለ ዘሎስ ገዛኹም እዩ፣ ኣይትሰከፉ ሕደሩ" በለቶ ኣድያም ብጎቦ ዓይና ንጓላ እናጠመተት። "ኦ፣ ኖ፣ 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 ይቕሬታ ማማ ኣድያም፣ ክንሓድር ኣይንኽእልን ኢና" በለ ወዲ ረዛን ቅልጥፍ ኢሉ። "እውይ፣ ኣታ ማቲ ሓወይ፣ እንታይ ኣለዎ? ሓንቲ ለይቲ ምሕዳር እንታይ ሽግር ኣለዎ? በብዓይነቱ ቪድዮ ካሴት ስለ ዘሎናስ ፊልም እናረኣና ከነዕልል ዘይንሓድር ማትየ? ውይ ኣታ በጃኻ ሕደሩ፣ በጃኻ ማትየ" በለቶ ሳሮን እውን ዓይኒ ዓይኑ እናጠመተት። "ኖ፣ ኖ፣ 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 ሳሮን፣ ጽባሕ ንግሆ ክላስ ክንኣቱ ስለ ዝኾንናስ ግድን ክንከይድ ኣለና" ብምባል ነታ ፍርቂ ዝበልዓላ ኣይስክሬም ኣብቲ ጣውላ ብምቕማጥ ንኹራራ ብኢዱ ስሒቡ ኣተንስኦ ወዲ ረዛን። "ኣታ ማቲ ሓወይ" ምስ በለት ሳሮን ቀልጢፋ ብኢዱ ሒዛ ኸኣ፣ "ሳሮነይ በቃ ደሓን ግደፍዮ። ንግሆ ትምህርቲ ክኣቱ እየ እናበለኪ ከመይ ጌርኪ ግድን ሕድር ትብልዮ? ጽባሕ ክምለስ ይኽእል እዩ እኮ። ሓቀይ ዶ ማቴዎስ ወደይ?" በለቶ ኣደ ሳሮን ቅልጥፍ ኢላ። "ኦ፣ ጸገም የለን" ብምባል ነቲ ሰንከልከል ዝብል ዝነበረ ኩራራ ዓርኩ ደጊፉ ናብ ካንሸሎ ወጸ ወዲ ረዛን። ሳሮን እውን ኣብ መንኩብ ወዲ ረዛን ርእሳ ደጊፋ ምስኣቶም ወጸት። ኩራራ ኣብራኹ ኣቤንኦ ዕጽፍጽፍ ምስ በለ ኸኣ፣ እወይ፣ ሓንሳብ ጽናሕ ማቴዎስ ወደይ። ሻንጌና እውን ጀሚሩ ስለ ዘሎስ ታክሲ ክጽውዕ እየ፣ ገዛኹም ከየብጽሓኩም። ኢላ ብጉያ ናብ ሳሎን ተመልሰት ኣደ ሳሮን። በቃ ታክሲ ጸዊዐ ኣለኹ። ክሳዕ ትመጾ ግደፎ፣ ሓንሳብ ንፋስ ይወቃዕ እንዶ። ምስ በለቶ ኸኣ ወዲ ረዛን ፍንው ኣበሎ እሞ ኩራራ ረፈጥ ኢሉ ኣብ መሬት ኮፍ ብምባል ርእሱ ደፍአ። ድሕሪ ቁሩብ ደቓይቕ ከኣ ካምፓኔላ ማዕጾ ተደወለ እሞ፣ ዋይ ንዑናይ በሉ፣ ታክሲ መጺኣ ኣላ። ኢላ ማዕጾ ከፈተት ኣደ ሳሮን። ሰላም ሓንዘር፣ ከመይ ውዒልካ? ኣስኪሕ ነጊርካ ምሽ? በለቶ ኣድያም ነቲ ማዕጾ ካንሸሎ ከፊታ ዘእተወቶ በዓል ታክሲ። እወ፣ ሓደ ሰብ ሒዘ እናተጸበኹስ ኣሰክሕ መጺኡ። ኣድያም ሕጂ ምጻኒ ደልየካ ኣለኹ ኢላትካ ምስ በለኒ ብቐጥታ መጺአ። በለ ሓንዘር። ሓንዘር ማለት ጠባቕ ማለት እዩ። የቐንየለይ ዝሓወይ፣ ንዓ በል ነዞም ደቀይ ንገዝኦም ኣብጽሓዮም ኢኻ። በለቶ ኣደ ሳሮን ነቲ ማዕጾ ዘርሓወትሉ በዓል ታክሲ። ሕራይ፣ ኣበይ እዩ ገዛውቶም? ሓተተ በዓል ታክሲ። ኣብ ጣባ እዩ ገዝኦም። ንገዛ ኢኹም ምሽ ማቴዎስ ወደይ? ኦ፣ ጽቡቕ ኣለኺ። ምስ በለ ወዲ ረዛን ንኹራራ ደጊፉ ኸኣ፣ ሕራይ፣ ሕራይ፣ ንኺድ በሉ። በለ በዓል ታክሲ። ንኹራራ ደጊፎም ናብ ታክሲ ምስ ኣእተውዎ ኸኣ፣ ምሳኻትኩም ዶ ክኸይድ ማቲ ሓወይ? በለቶ ሳሮን ናብ ወዲ ረዛን ጽግዕ ኢላ። ኖ፣ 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 ሳሮን ሓፍተይ፣ ምሽ ጽባሕ ክመጽእ ኢለኪ? በላ ወዲ ረዛን ቅልጥፍ ኢሉ። ሓንዘር፣ ምስ ኣብጻሕካዮም ንገዛ ተመለስ ኢኻ። ምሳና ክትድረር እሺ ዶ? ቻው በሉ ማቴዎስ፣ ቻው ነጋ። ብምባል ንሓንዘር ኣብ እዝኑ ሕሹኽ ኢላ ተሰናቢታቶም ናብ ቤታ ኣተወት ኣድያም። ሳሮን ግን ኣንጎሎ ክሳዕ ዝጥወዩ ማዕጾ ተደጊፋ ኣማዕደወቶም። ኣቲ ማማ፣ ብሓቂ ማቴዎስ ጽባሕ ክመጽእ ድዩ? በለታ ሳሮን ናብ ኣደኣ ኸይዳ። እወ ክመጽእ እዩ ሳሮነይ። እንተ ዘይመጸ ኸኣ ንሕና ንኸዶ። እዋእ፣ ናበይ ኢልና ክንከዶ? እዛ ማማሲ? ንገዝኡ ግዲ? ገዝኡ ደኣ ኣበይ ንፈልጦ? ኣየ ሳሮን ጓለይ፣ ንሱስ ንሓንዘር እዩ ዝነቆ እዛ ጓለይ። ምስ በለታ እናሰሓቐት ከኣ፣ እውይ ኣነ ማማስ ንበይንኺ ኢኺ፣ ብኸምኡ ዲኺ ንሓንዘር ጸዊዕኪ ገዝኡ ብጽሓዮ ኢልክዮ? ውይ ማሚ ሽኮር። በለታ ሳሮን ንኣዲኣ ሓቒፋ እናሰዓመት። እዋ፣ እሂ እንታይ ኮይነ ደኣ ንበይነይ ኮይነ ጓለይ? በቃ ምሽ ኣለኪ፣ ፍልይቲ ዝማሪኖ ኣደ ስለ ዝኾንክስ ማራይ ፍትው ዘብለክን ዝሕበነልክን ማሚየ፣ ውይ ማሚየ ሽኮር። ኖ ኖ ሳሮን ጓለይ፣ ፍልይቲ ወይ እውን ኣዝማሪኖ ኣደ ስለ ዝኾንኩ ኣይኮንኩን። ነፍሲ ወከፍ ወላዲ ጽቡቕ ናይ ውላዳ ስለ ትደሊ እያ ጓላ ትሕሉን ብዙሕ ምቁጽጻርን ትገብርን እዛ ጓለይ። እቲ ፍልልይ መብዛሕትአን ኣዴታት ከምዚ ኣነ ንኣኺ ዝኣምነኪ ንደቀን ከየጋገያ ብምባል ስለ ዘይኣምንአን እዩ። ብኡ መሰረት ከኣ ቁጽጽረን ይሕይል እዛ ጓለይ። ንኹሉ ብምጥርጣርን ብፍርህን ይረአ እሞ ከይተፈለጠን ናጽነት ናይ ምፍቃር መሰል ደቀን ይገፋ። ኣነ ግን ኣባኺ ልዑል እምነት እዩ ዘለኒ ሳሮን ጓለይ። ከም ዘይተሕፍርኒ ኸኣ ርግጸኛ እየ። ደሓር ከኣ ዝኾነ ይኹን ልብኺ ዝሓረዮ ፍቕሪ እንተመሪጽኪ፣ ባህጊ ልብኺ ክሳዕ ዝመልእ ኩሉ ግዜ ክድግፈኪ ግድነት እዩ ሳሮነይ። እዋእ፣ ንምንታይ ዲና ከም ኣደን ጓልን፣ ከም ዓባይን ንእሽተይን ኣሕዋት ኩሉ ነገር ከይሓባእና ንዕልል? ኣብ መንጎና ምስጢር ንኸይህሉ ዶ ኣይኮነን እዩ? በለታ ንሳ እውን ንጓላ ሓቒፋ ኣብ ግንባራ እናሰዓመት። ኣታ ወዲ ረዛን ዓርከይ፣ እዘን ገዛ ደኣ ከመይ ከመይ እየን ደኣ? ዋዕ! ብምባል ኩራራ ኣብ ቅድሚ በዓል ታክሲ ብዛዕባ ሳሮንን ኣዲኣን ክዛረብ ምስ ጀመረ፣ ወዲ ረዛን ብቕጽበት ብኢዱ ኣፉ ዓበሶ። ወዲ ረዛን ዓርከይ፣ ተጋግየ ድየ? ሓተተ ኩራራ። ኖ፣ ኖ፣ ኣይተጋገኻን ኩራራ ዓርከይ። ሕጂ ግን ደርፊ ሰምዕ ስለ ዘለኹስ ሓንሳእ ስቕ በል ኣስምዓኒ። ምስ ወረድና ከተዕልለኒ ኢኻ። ጎይዞ? ብምባል ኣመኽነየ ወዲ ረዛን። ቆይሶም፣ ቆይሶም ወዲ ረዛን ዓርከይ። ተባለ፣ ተባለ እንዴ፣ ተባለ፣ ተባለ እንዴ። እናበለ ኩራራ እውን ምስታ ኣብታ ታክሲ ተወሊዓ ዝነበረት፣ ኣብቲ እዋን ኣብ ቤት ትምህርታት ከይተረፈ ኣብ ግዜ ዕረፍቲ ብመጉልሒ ድምጺ ተወሊዓ ብቐጻሊ ትቃላሕ ዝነበረትን ኣብ ልቢ ብዙሓት መንእሰያት ዝኣተወትን ደርፊ ጸሃየ ዮሃንስ ክደርፍ ጀመረ። በዓል ታክሲ መኪንኡ ናብ ጣባ ገጹ ምስ መርሓ ኸኣ ወዲ ረዛን ቅልጥፍ ኢሉ፣ "መን ሽምካ? ናብ ማይ ኣባሻውል ግዳ ኣብጽሓና" በሎ። እዋ፣ ኣድያም ደኣ ናብ ጣባ ኣብጽሓዮም እንድያ ኢላትኒ። በለ በዓል ታክሲ። ኦ፣ ጽቡቕ ኣለኻ፣ ግን ኣብ ማይ ኣባሻውል ቆጸራ ስለ ዘላትናስ ንቕድም ኣብኡ ክንበጽሕ ኢና። ብድሕሪኡ ንገዛኹም ክትከዱ ማለት ድዩ? እቶም ዝቖጸርናዮም ሰባት ዘይጸኒሖምና ደኣ፣ ኦ፣ ንኸይድ። በቃ እሞ ንዑናይ፣ ደሓን ርኢኹሞም ክሳዕ ትመጹ ክጽበየኩም እየ። ከም ድላይካ ዝሓወይ፣ ኢልዎ ትም በለ ወዲ ረዛን። ኣብ ማይ ኣባሻውል ምስ ኣውረዶም ከኣ፣ "በል መጻና" ኢሎሞ ምስ ከዱ፣ ብኡ ኣቢሎም ተተሓሒዞም ናብ እንዳ ወዲ ረዛን፣ ማለት ናብ ጣባ ከዱ። በዓል ታክሲ እውን ፍርቂ ሰዓት ኣቢሉ ምስ ተጸበየ ቀቢጹ ከደ። ከመይ ሓዲርካ ኩራራ? በሎ ወዲ ረዛን ነቲ ሰኑይ ንግሆ ኣዒንቱ እናሓሰየ ካብ መደቀሲኡ ናብ ካንሸሎ ዝወጸ ኩራራ። እውይ! ርእሰይ ሞይተ ወዲ ረዛን ዓርከይ። ኣስፕሪን ወይ ፓራሲታሞል ተለካ ሃበኒ። በሎ ኩራራ ርእሱ ሒዙ። ኣስፕሪንን ፓራሲታሞልን ምውሳድ ንኣካላትና ካብ ዝህብዎ ጥቕሚ ዝያዳ ከም ዝጎድእዎ ምሽ ኣብዛ እዚኣ ሓቢሩና። ረሲዕካያ ዲኻ ኩራራ ዓርከይ? በሎ ወዲ ረዛን። ኣይዝክሮን እየ ያኸ። ንሳቶም ደኣ መድሃኒት ፈውሲ ቃንዛ እንድዮም ከመይ ገይሮም ይጎዱና? ሓተተ ኩራራ ተገሪሙ። እውይ ኩራራ እስኪ ትርስዕ። ምሽ ኣስፕሪን ነቶም ኣብ ጨጎራና ዘለዉ ጨዋም ኣሲድን ልፋጭን ስለ ዘዛሕትሎም፣ ነቲ ብልምዲ እስተሞኮ ንብሎ ነድሪ ከስዐ የስዕብ እዩ። ፓራሲታሞል ከኣ ንጸላም ከብዲ ጎዲኡ ናብ ሞት ከብጽሕ ዝኽእል ሓደገኛ እዩ ምሽ ኢሉና። ዋ እንታይ እዋንከ ረሲዕካዮ? ዘዝተማሃርካዮን ዘዝሰማዕካዮን ዘይትሕዞን ዘይትዝክሮን እንተኾንካ ደኣ እሞ ትምህርቲ እንታይ ጥቕሚ ኣለዎ? በሎ ወዲ ረዛን። ኣታ ወዲ ረዛን ዓርከይ፣ እዛ ሎሚ ክንጅምራ ንሓስብ ዘለና ትምህርቲ ቋንቋ እውን እኮ ብኸምኡ እየ ዘሪጠያ ዘለኹ። ሕጂ ግን ደሓን ሃበኒ እታ ኣስፕሪን ያኸ፣ ርእሰይ ቃንዛ ሞይተ። በሎ ኩራራ ብኽልቲአን ኣእዳዉ ርእሱ ሒዙ። ኣነ ደኣ የብለይን ያኸ። ሓንሳብ እሞ ጽናሕ፣ ጸሃይነሽ ምስ ተንስአት ሃብና ክንብላ ኢና። ዓቕምኻ ግዳ ዘይትሰቲ? ፍጉር። ስቕ ኢልካ ተረኺቡ ኢልካ ጠርሙስ ሙሉእ ዊስኪ ንበይንኻ ጸንቂቕካ። በሎ ወዲ ረዛን ንጩራታት እታ ኣብ ግንባሩ ተተኺላ ተሃርሞ ዝነበረ ፀሓይ ንግሆ ብኢዱ እናኸልከለ። ህዋ፣ ኣታ ወዲ ረዛን ዓርከይ፣ ከይሰክር ወይ ከይሓምም ኢለ ድየ እሞ ዊስኪ እናረኣኹ ገድፍ? ህዋ፣ እሞ ኸ ቺቫስ ዝኣክል ተባዕታይ ዊስኪ ዘይከውን? እምባ። እሞ ሕጂ ኸ ጽቡቕ ዶ ርእሰይ ርእሰይ ትብል ዘለኻ? ህዋ፣ ጸገም የብሉን ወዲ ረዛን ዓርከይ። ማራ ተኸይፍካ ምቕንዛው ምቁር ቃንዛ እየ ኸ። ክላ ግደፈና እያ ኸ እታ ኩራራ። ናብ እንዳ ሰብ ኬድካ ሰኺርካ ኣዋሪድካና ኢኻ። ንስኻ ዝያዳ ከም ትድነቕ ገይረካ እምበር ከመይ ከዋርደካ እታ ወዲ ረዛን ዓርከይ? ቧ፣ ኣታ እንታይ ሽግር እዩ? ብኸመይ ደኣ ኢልካ ንዓይ ከም ዝድነቕ ትገብረኒ ኸ? ኣነ ሰኺረ፣ ንስኻ ስለ ዘይሰኸርካ ሰብኣይ ጓለይ ለባም ወረጃ እዩ ተባሂልካ ኣለኻ ብሓማትካ። ኣቤት ምኽኒት! ኣታ ኩራራ ዓርከይ፣ ነታ ምኽኒት ከም ሰበይቲ ግርማ ከም ለይቲ ዝብልዋ ምስላሲ ምኽኒት ከም ኩራራ ግርማ ከም ኩራራ ክንቂራ ኣለና እያ ኸ። በሎ ወዲ ረዛን እናስሓቐ። ደሓርካ ወዲ ረዛን ዓርከይ፣ ሰብኣይ መሰን ሰበይቲ እንተረኺቡ ቃል ዓለም ክገብር የብሉን። ቃል ዓለም እንተገይሩ ኸኣ ኣብ ልዕሊ መሰን ሰበይትን በደል ክፍጽም እዩ ማለት እዩ። ስቕ ኢሉ ጥራይ ብዝረኸቦ ኣጋጣሚ ጠለል ክብል እዩ ዘለዎ እምበር፣ ከይሓምም ከይሰክር ገለ መለ ኢሉ ሕሩማን ጫርማን ክኣቢ የብሉን እያ ኸ። በሎ ኩራራ የማናይ ኢዱ ዓሚኹ። እዋይ ኩራራሲ፣ ገጽካ በል ማይ ተሓጸብ ክንቆርስ ክንከይድ። ኣታ ወዲ ረዛን ዓርከይ፣ የቕሬታ እሞ ይተሓዘለይ። ዋና ዓይዳ እንታይ ጌርካ ንኽሕዘልካ? ስኽራን ግን ምስ በሎ ዘረብኡ ኮለፎ ኩራራ። ኖ፣ ኖ፣ ብኡ ይኮንኩን ኮ ይተሓዘለይ ዝብለካ ዘለኹ። ዋ፣ እምቧ፣ ብምንታይ ደኣ? ህዋ፣ ብሳሮን ክሓልም ሓዲረ እያ ኸ ሰበይቲ ዓርከይ ደፊረ። ምስ በሎ ኩራራ ወዲ ረዛን ካዕካዕ ኢሉ ሰሓቐ። ኦሮማይ ኩራራ ዓርከይ፣ ገሃነም ዳ ተኺልካ ኣቲኻ ኢኻ እሞ፣ ነተን ኣይትዘሙን ሰበይቲ ብጻይካ ኣይትመነን ዝብላ 2 ካብ 10 ትእዛዛት ኣምላኽ ጥሒስካየን። በሎ ወዲ ረዛን ደጊሙ እናሰሓቐ። ኣታ ናይ ሓጢኣት ስድሓን፣ ካብ መዓስ ከ ጻድቕ ኮይነ እፈልጥ? ዓርከይ ዝደፈርኩ ደኣ በል እምበር። በሎ ኩራራ እውን ፍሽኽ ኢሉ። ኩራራን ወዲ ረዛንን ኣብታ ወትሩ ዝቖርሱላ ቤት ቁርሲ ኑር ጥዕምቲ ፍሎም ቆሪሶም ብቐጥታ ናብተን ኣብ ጎደና ኮምብሽታቶ ዝተፈላለዩ ባዕዳውያን ቋንቋታት ዝምህራ ዝነበራ ናይ ብሕቲ ቤት ትምህርታት ኣብ ሓንቲ ዝመረጽዋ ቤት ትምህርቲ ተመዝጊቦም ቋንቋታት እንግሊዝን ፈረንሳን ክመሃሩ ጀመሩ። ኣታ ወዲ ረዛን ዓርከይ፣ እዛ መምህር ዳ ክንደይ ኬፍ ትበካ እያ ወደይ? ኣብዚ ጣውላይ ተደጊፋ ክትሓተኒ ኸላ እኮ እየ ሙሉእ ኣጥባታ ጠልጠል ኢሉ ርእዮ። በሎ ኩራራ ንወዲ ረዛን 1 ሰዓት ተማሂሮም ምስ ወጹ። ኣታ ኩራራ፣ ንዝኾነ ሰበይቲ ዲኻ ትጥምት? እንታይ ኣለካ ሕጂ ናብ ኣጥባት መምህርካ ዘጠምት? ቧዕ፣ ኣታ ኸመይ እታ እዚ? ህዋ፣ ኣታ ወዲ ረዛን ዓርከይ፣ መምህረይ ትኹን ዶክተረይሲ ናብ ሕርማ ዘይጠመትኩ ደኣ እሞ ናብ መን ክጥምት ደሊኻኒ? ትፈልጥ ዲኻ? ኣብ ሻሻይ ክፍሊ ኸለና ናይ ባልትና መምህርና ጓል እያ ነይራ። ሕጂ ክገርመካ ሓደ ተኽለ ዝበሃል ወዲ ክላሰይ ነይሩ ምሳይ ኮፍ ዝብል። እንታይ ድዩ ዝብለኒ ነይሩ መሲልካ? እንታይ ይብለካ ነይሩ? ኩሉ ግዜ ንሳ ክትመጽእ ኸላ፣ ኣታ ኩራራ ዓርከይ፣ እዚኣስ ኣብ ዓራት ኮፍ ኣቢልካ ተሐጽና እምበር፣ እዚኣ ዶ ትምህረካ እያ እናበለ ብፍቕራ ጣዕ ኢሉ ይርብሻ ስለ ዝነበረ፣ ንሳ እውን ገጢማቶ ናብ ክላስ ክትኣቱ ኸላ ኩሉ ግዜ ትሰጎ ነይራ። ክላእ፣ ኣታ ኩራራ ዓርከይ፣ ንስኻ ደኣ እሞ ማራ እንዲኻ ኣብዚሕካዮ እሞ። ግደፎ ንሱ ወዲ ረዛን ዓርከይ፣ ኣብ ሕርማ ምብዛሕ ዝብልዎ የለን። ኣነ ዕድል ተዝረክብ ነይረ፣ ከምቲ ሙላይ እስማዒል ኢብን ሻሪፍ ዝተባህለ ንጉስ ሞሮኮ 525 ኣወዳትን 343 ኣዋልድን ደቂ ዝወለደ፣ ከምኡ ኣማኢት ቆልዑ ምወለድኩ ነይረ። ናይ መዓስ ንጉስ እዩ ሙላይከ? ሓተተ ወዲ ረዛን። ካብ 1672 ክሳብ 1727 ዓመተ ምህረት ንጉስ ሞሮኮ እዩ ነይሩ። ኣርባዕተ ወግዓውያን ኣንስትን ቁጽረን ብልክዕ ዘይተፈልጠ ውሽማታትን ከኣ ነይረኖ። ሰብኣይ ማለት ከምዚ እዩ ወዲ ረዛን ዓርከይ። ሓደ ወረዳ ሙሉእ እኮ እዩ ወሊዱ ማለት እዩ። ኣየ ኩራራ ዓርከይ። እዚኣ ኸዳ መን ነገረካ ወደይ? መቸም ሰንስቲ ዝመሓዞ ሰብኣይ ማራ እዩ ዘገድሰካ ምሽ? በለ ወዲ ረዛን።